ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ ፕሮግራምና እውን ከም ልሙድ ክልተ ሕቶታት፣ ክልተ ርእስትታት ቀሪበልኩም ኣለኹ። እቲ ቀዳማይ ኣርእስቲ ንሚግራሾንስቨርከት ዝምልከት ኮይኑ፣ ብብዝሒ ኣብዚ እዋን እዚ ንብዙሓት ሰባት ዝመጽኦም ዘሎ ደብዳቤታትን ንዕኡ ዝምልከትን ከብርህ። እቲ ካልኣይ ኣርእስቲ ከኣኒ ብዛዕባ ጃምስተልድሄትስሚንዲሄተን፣ እዚ በዓል መዚ ማዕርነት ናይዚ ሃገር ኣውጺእዎ ዘሎ ብዛዕባ ንኣብ ደገ ካብ ሽወደን ወጻኢ ዝተወልዳ ደቂ ኣንስትዮ ዘድልየን ኣብ ስራሕ ዓለም ንምእታው ዘድልየን ሓገዝ ዝምልከት ዘውጽኦ ጸብጻብ ንዕኡ ክገልጽ እየ። ኣብቲ ቀዳማይ ኣርእስትና፣ ከምቲ ቅድሚ ሕጂ ዝገለጽናዮ፣ ኣብ ሽወደን ኣብ 2004 ኣብ ፓርላማ ብዝተወሰነ መሰረት ሰባት ዜግነት ከመልክቱ ከለዉ ዝነበረ ምጽራያት ካብቲ ዝነበሮ ኣዝዩ ብዝተፈልየ መንገዲ፣ ብፍላይ ኣብ ውትድርና ዓለም ንዝነበሩን ኣብ ሓደ፣ ከም ንኣብነት ቅድሚ ሕጂ ከም ዝገለጽናዮ ኣብ ሳዋ ዝነበረ ቨርክሳምሄት ኣብኡ ብዙሕ ገበናት ተገይሩ እዩ። ኣብቲ ዝተገብረ ገበናት ከኣ ኣካል ኔርኩም ኢኹም ብዝብል ንብዙሓት ሰባት ይነጽግዎም ከም ዘለውን እዳጋገም ከም ዘሎን እቲ ናይ ዜግነት ሕቶኦም ኣትሊስት ዝተወሰነ ካረንስቲድ ዝብልዎ ክሓልፍ ኣለዎ ብምባል ካብ 15 ክሳብ 25 ዓመታት ኣብ ዝተፈላለየ ውሳኔታት ከምኡ ይመጽእ ኣሎ። እዚ ማለት እንታይ ማለት እዩ? ምስኡ ተሓሒዙ ሕጂ ዝመጽእ ዘሎ ነገራት ከኣ ከብርህ ክፍትን። እቲ ቀዳማይ ብብዝሒ ሎሚ ኣዝዩ ዓቢ ፋይል ንብዙሓት ሰባት ይለኣኸሎም ኣሎ። እሱ ኸኣ እንታይ እዩ? ኣብቲ ብብዝሒ ሰባት ዝመጽሉ ዝነበሩ ግዜ እሞ ጻዕቂ ዝነበረሉ ግዜ ሓጺር ሕቶ ሓቲቶም፣ ብፍላይ ኤርትራዊ እንተኾይኑ፣ ናይ ሳዋ ዕድመ ዘለዎ፣ እሞ ካብ ሚሊታሪ ወጺኡ ዝመጸ እንተኾይኑ፣ ብዙሕ ሕቶ ከይተገብረ ብስሉጥ ፍቓድ ትወሃብ ነይሩ። ኣብቲ ፍቓድ ዝወሃበሉ ዝነበረ መስርሕ ዝስገር ዝነበረ ነገር ነይሩ። እሱ ኸኣ እንታይ እዩ? ነቲ ዝተሓተተ ሕቶ ብምሉኡ ተነቢቡ፣ እዚ ቃልካ ድዩ ቃልካን ተባሂሉ ሰብ ክሕተት ነይርዎ። ነቲ ፕሮቶኮልሲ ከተጽድቖ ኣለካ። እወ፣ እዚ ቃለይ እዩ፣ ሕቶ የብለይን ትብል እሞ፣ ዘን ኣብኡ ምርኩስ ገይሮም ከኣ ይውስኑ ውሳኔ። ቅድሚ ሕጂ ግን፣ ወላ እቲ ፕሮቶኮል ልክዕ ይኹን ኣይኹን፣ እቲ ዝሓተተካ ኣካል እንተኣሚንካ፣ ኣብኡ ከሎ ይውስን ስለ ዝነበረ፣ ሕጂ ንዜግነት ክብሉ ነቲ ናይ ቀደም ፕሮቶኮል ምስ ከፈትዎ፣ ኣብኡ እዚ ፕሮቶኮል እዚ ተነቢቡሉስ እወ ኢሉ እዩ ዝብል ምስ ሰኣኑ፣ ንሰባት ይሰዱሎም ኣለዉ ብምሉእ እቲ ፕሮቶኮል። እዚ ፕሮቶኮል እዚ መሊስና ንሰደልካ ዘለና፣ ኣንቢብካ ርኢኻ እሱ ድዩ ቃልካ ወይስ ጌጋ ኣሎ እዩ እዚ? ወይ እዚ ዘለዎ ብኡ ምርኩስ ጌርና ዶ ክንውስን ወይስ ትእርሞ ነገር ተለካ ብጽሑፍ ስደደልና ይብልዎም ኣለዉ ማለት እዩ ንብዙሓት። እዚ ፕሮቶኮል እንታይ ማለት እዩ? ቃል ብቓል ናይቲ ዝበልካዮ ትርጉም ስለ ዝኾነ ሕለፎ። ሎሚ ቋንቋ ክኢልካ ኣለኻ፣ ምስ ኣጻረኻ ምስ ረኣኻዮ እወ ቃለይ እንተልካ፣ በቲ ብኡ ዘሎ ትሕዝቶ እዩ ነቲ ናይ ዜግነት ጉዳይካ ዝረኣይ ማለት እዩ። እቲ ብኡ ኢልካዮ ዝነበርካ፣ ምስዚ ሕጂ ዝትግበር ዘሎ ሕግታት ምስኡ ዝቃረን ወይ ምስኡ ዘይከይድ ነገር እንተለዎ፣ ኣብቲ ከምዚ ኢልካ ኔርካ፣ ብኡ መሰረት እስኻ እግብኣካ እዩ ወይ ኣይግብኣካን እዩ ናብ ምባል ክኸይድ እዩ እቲ ዕላማ ማለት እዩ። ስለዚ እዚ ዝመጽእ ዘሎ ፕሮቶኮል ኣዝዩ ኣገዳሲ እዩ። እዚ ብዚ ዘሎ ቃልካ ድዩ? ብዙሕ ግዜ ዝበሃል እንታይ እዩ? ኣብ ምትርጓም ጌጋ ዶ፣ ከምዚ ዶ፣ ከምዚ ይበልኩን ዝበሃል ዘረባ ኣሎ። ሕጂ ግን ዕድል ተዋሂቡካ፣ እዚ ኢልካዮ ዘለኻ እሱ ድዩ ቃልካስ ወይስ ትእርሞ ነገር ኣለካ እዩ? ወይ ስጋዕ ዕለት ክንድዚ ኣፍልጠና፣ ብድሕሪኡ ናብ ውሳኔ ክንከይድ ኢና ዝብል ደብዳበ መጽእ ኣሎ። እንታይ ደኣ እዩ ክገብር ዘለዎ ሰብ? ተገዲሱ ሓደ ብሓደ የንብቦ። ነቲ ኢልዎ ዘሎ ነገር ዘይኮነ እንተኾይኑ፣ ክእረም ዘለዎ እንተኾይኑ፣ ኣሪሙ ንዕኡ ይሕብር ንሚግሬሽን። ዘን በቲ ዝተኣረመ ምኽንያት ገይሮም ከኣ ክውስኑ ድዮም ወይ ከኣ እቲ ዝተኣረመ ሕቶታት ተለዎም ኣብኡ ከኣ ይውከሱኻ፣ እቲ መስርሕ ብኸምኡ ይኸይድ። ብመሰረቱ ግን ኣተሓሒዞም ብዙሕ ወረቓቕቲ ምስኡ ዝሰዱልኩም ዘለዉ፣ እቲ ፕሮቶኮል ናይ ቅድሚ ሕጂ ብመንጽር እዚ ሕጂ ዝሓስብዎ ዘለዉ ክውስንዎ እሞ ዘለዎም መወከሲ ፋይላት ከኣ ሊፎስ ዝበሃል ማተርያል፣ ላንድ ኢንፎርሜሽን ኣተሓሒዞም ይሰዱልካ ማለት እዩ። ሰብ ሕጂ እዚ ተመጺዎ ሓደ ብሓደ ክሓልፎን ነቲ ቀደም ኢልዎ ዝነበረ ነገር ርእዩ ወይ ከጽድቖ ወይ ከኣ ክእርሞ። እዚ ምስ ገበረ እዩ ብድሕሪኡ ኣብኡ ተመርኪሶም ነቲ ናይ ዜግነት ሕትኡ ክውስኑሉ ዝኽእሉ። ስለዚ ሰባት ብዙሕ ወረቓቕቲ ክመጾም ከለዉ ክሰናበዱ ዘይኮነ፣ እቲ ዝመጾም ዘሎ ወረቓቕቲ ነቲ ቀደም ዝበልዎ ብልክዕ ኣንቢቦም ብኡ መሰረት ንኽውስኑ ወይ ብኡ መሰረት ውሳኔ ክወሃበኒ እወ የጽድቆ ኣለኹ ንኽብሉ እዩ። ወላ ሓንቲ ትእርሞ ነገር ተደይብልካ እወ እሱ እዩ ቃለይ ጥራሕ ኢኻ ኢልካ ትሰድድ። ኖ እዚ ከምዚ ይበልኩን ኣብ ገጽ ክንድዚ ከምዚ ዘሎ ኣነ ከምዚ እየ ኢለ ነይረ፣ ኣብ ገጽ ክንድዚ ከምዚ ዘሎ ናተይ ከምዚ ርእይቶይ ነይሩ ወይ መልሰይ ነይሩ ኢልካ እንተቕሪብካ ብኡ መሰረት ከኣ እንተኸቕይርዎ እንተ ሕቶታት ተለዎም ከኣ ክሓቱኻ ይኽእሉ ማለት። ስለዚ ብብዝሒ እቲ ከምኡ ደብዳበ ዝመጸኩም ዘሎ ሰባት ነቲ ዝነበረ ፕሮቶኮል ቅድሚ ሕጂ ከንብቡልኩምን እሱ ምዃኑ ቃልኩምን ክሓትኹም ዝግባእ ስለ ዘይሓተትኹም ሕጂ ይሓትኹም ኣለዉ ማለት እዩ። ንምንታይ ሕጂ ርእዮሞ? ነቲ ናይ ዜግነት ጉዳይኩም ክውስኑ ከለዉ ናብኡ ከይዶም ምስ ከፈትዎ እቲ ኢልኩሞ ዝነበርኩም ወይ ኣንጻርኩም ወይ ንረብሓኹም እንተኾይኑ ግን እታ ወረቐት እሳ ብምልእታ እንድሕር ደኣ ተነቢባትልኩም እወ ቃለያ ዘይኢልኩም ነይርኩም ንዑ ዕድል ንኽወሃበኩም ተባሂሉ ዝኸይድ ዘሎ እዩ ማለት እዩ። ስለዚ እዚ ከምኡ እንተኢልና ናብቲ ካልኣይ ኣርእስቲ ክንከይድ ኢና። ከም ዝፍለጥ ኣብ ካልእ ሃገር ተወሊደን ዝመጻ ደቂ ኣንስትዮ ኣብ ስራሕ ዓለም ክኣትዋ ከለዋ ሽግር ኣለወን። ነቲ ሽግር ከኣ ንዐአን ዝኸውን ብንዐአን ዝምጥን ኣምፓሳድ ዝኾነ ዝተመዓራረየ ሓገዝ ስለ ዘይወሃበን እዩ ዝብል ጸብጻብ ናይ በዓል መዚ ማዕርነት ናይዚ ሃገር ኣውፂኡ ኣሎ። ኣብዚ ሰሙን እዚ ዘውፅዎ ጸብጻብ ብዙሕ ነጥብታት ኣቕሪቦም ኣለዉ። ካብቲ ነጥብታት እቲ ክመሓየሽ ኣለዎ ኢሎም ዘቕረብዎ ነጥብታት ኣብኡ እቲ ሓደ ብፍሉይ ንዐአን ኣተኪሩ ናይ ቋንቋን ድሕረ ባይተአን ምኽንያት ዝገበረ ሓገዝ ክወሃበን ዝብል፣ ካልኣይ ብፍላይ ከም ናይ ፋሚሊ ምጥርናፍ ተባሂለን ዝመጻ ሰባት ከምቲ ዝድለ ምስ ኣካላት መንግስቲ ቤት ጽሕፈታት ናይዚ ሃገር እኹል ርክብ ስለ ዘይብለን ኣብ ትሕቲ ቶም ዘምጽወን ወይ ዘምጽኦም ስለ ዝምርኮሱ እኹል ዝኾነ ኣፍልጦ ብዛዕባ ኣሰራርሓ ስለ ዘይብሎም፣ ካልእ እቲ ንኣብነት ብናይ ደቂ ኣንስትዮ ብናይ ሕክምና ብናይ ሕርስን ጥንስን ብናይ ቆልዑት ሕክምና ቢልካ ክወሃበን ዘለዎ ብዛዕባ ቋንቋን ብዛዕባ ውህደትን ከም ዘድሊ፣ ካልእ ቀጻሊ ርእይቶኦንን ሓሳባተንን ክሰምዓሉ ዝኽእል ባይታ ምፍጣር ዝብልን ካልእ ፕሮፖዛልስ ቀሪቡሉ ሓሳባት። ካብቲ ቀንዲ ፋክት ኢሎም ኣቕሪቦሞ ዘለዉ እተን ኣብ ዕዳጋ ናይ ስራሕ ብፍላይ ካብተን 133,000 ኣርቤትስሎስ ዘለዋ ጠቕላላ 133,000 ኣርቤትስሎስ ዘለዋ እየን ካብ 187,000፣ which means ኣዝዩ ልዑል ቁፅሪ። እዚ ኣብ 2021 ዝወፀ ፀብፃብ ኮይኑ 133,000 ካብ 187,000 ካብ ብዘይ ስራሕ ዘለዋ ምዃነን እዚ ፀብፃብ እዚ ዘውፅኦ እዩ። መብዛሕትኡ ከዓ እቲ ዝበዝሐ ናይ ስራሕ ምስኣን ግሩፕ ከዓኒ ካብ ኣፍሪቃ፣ ካብ ኤሽያ፣ ካብ ማእከላይ ምብራቕን ዝመፃ ምዃነን እዚ መፅናዕቲ በፂሕዎ ኣሎ። እቲ ዝዓበየ ሽግር ከምዚ ዝበልናዮ ቀዳማይ ብናይ ፋሚሊ ምጥርናፍ ዝመፃ ሰባት ብዙሕ ምስ ምንድሄት ምስ ኣካላት ቤት ፅሕፈት መንግስቲ ርክብ የብለንን። እዚ ከዓኒ እቲ መፅናዕቲ ብዝገበርዎ ካብ 20 ስጋዕ 30% ዝኾና ጥራሕ እየን ምስ መንግስታዊ ቤት ፅሕፈታት እኹል ኣፍልጦን ርክብን ድምስርታ እተን ብናይ ሓዳር ወይ ብሓዳር ዝመፁ ማለት እዩ። ብፍላይ ኣብዚ ግን ንደቂ ኣንስትዮ ስለ ዝምልከት ማለት እዩ። ካልእ እተን ናብ ስራሕ ዓለም ንኸይኣትዋ እተን ደቂ ኣንስትዮ ብጣዕሚ ሽግር ኮይኑ ዘሎ ኢሎም ዘቕረብዎ ርእይቶታት ቀዳማይ እቲ ፍቓድ ንምርካብ ዝወስዶ ነዊሕ ግዜ፣ ካልኣይ እቲ ነዊሕ ናይ ምፅባይ ግዜ፣ ብፍላይ ከዓኒ ኣብ ናይ ቆልዓ ውላድን ምስ ውላድ ተኣሳሲሩ ዝመፅእን፣ ዳሕራይ እኹል ሓበሬታ ብዛዕባ ኢታብሌሪንግ ፕሮግራም ካብ ኣርቤትስፎርሜድሊንግ ብዛዕባ SFI ቀልጢፉ ኣይበፅሐንን። እሱ ከዓ ሓደ ካልእ ሽግር እዩ። ካልእ ሕፅረት ናይ መንግስታዊ ትካላት እንታይ እንታይ ይገብሩ፣ ኣየናት መንግስታዊ ትካላት እንታይ ሓገዝ የቕርቡ፣ እዚ እውን እኹል ኣፍልጦ ዘይምህላው ከም ሓደ ምኽንያት ቀሪቡ። ካልእ ዝወሓደ ሓገዝ እየን ዝረኽባ እተን ደቂ ኣንስትዮ ካብ ዝምልከቶም ብፍላይ ካብ ሚግራሾንስቨርከት፣ ካብ ኣርቤትስፎርሜድሊንግ፣ ካብ ሶሻልቻንስተን እኹል ዝኾነ ሓበሬታስ ኣይረኽባን እየን ዝብል እቲ መፅናዕቲ ዝበፅሖ እዩ። ካልእ እቲ ናይ ሴግሪጌሽን ናይ መነባብሮ ተነፅሎ ገለ ወፃእተኛታት ኣብ ሓደ ከባቢ ብብዝሒ ስለ ዝነብሩ እቲ ሓበሬትኦም ድሩት ይኸውን። እዚ ከዓ ባዕሉ ናቱ ፀገም እዩ። ካልእ ከዓ ብዛዕባ ዲስክሪሚኔሽን እውን ኣሎ፣ ዓሌትነት ንኸምኡ ዓይነት ደቂ ኣንስትዮ ክትቆፅር ዘይምድላይ ኣሎ። ካልእ ከዓ ምስ ሚግሬሽን ተተሓሓዘ ናይ ጥዕናኻ ፅቡቕ ዘይምህላው ዝሓለፍካዮ ዝብል ምኽንያታት ቀሪቡ ኣሎ። እዚ ምስ ምንታይ እዩ? ካልኣይ ምስኡ ማዕረ ማዕረ እዩ ዝኸደ መጽናዕቲ። እዚ ያምስተልድሄትስሚንዲሄት ዘዳለዎ እሞ ፖሊስ ናይ ሽወደን፣ ሚግሬሽን ናይ ሽወደን፣ ኣርቤትስፎርሜድሊንግ፣ ኩላቶም እቶም ሚንዲሄት ክሰርሕሉ ዝቐነዩ ኸኣ ብዛዕባ ቮልድ ኢ ኔራ ሬላኾን ዝብል እዩ። እዚ ኣብ ውሽጢ ሓዳር ዘጋጥም ጎንጽታት፣ እቲ ዓይነት ጎንጽታት፣ ኣብኡ ኸኣ ብዛዕባኡ ኸኣ ዝቐረበ ሪፖርት ኣሎ። እዚ ኸኣኒ እንተ ንዕኡ ንኣቮይድ ንምግባር እንታይ እንታይ ክግበር ኣለዎ፣ ከምኡ ጸብጻባት ዝቐረበ ኣሎ። ስለዚ ቅድሚ ሕጂ ቅሪብናዮ ስለ ዝነበርና ናብኡ ብዕምቀት ክንኣትዎ ኣይበልናን። እዚ ግን ነዚ ተባሂሉ ዘሎ ነገራት ርኢኻ እሞ ኣነ እንታይ ክገብር እኽእል? ከም ጓል ኣንስተይቲ ካብ ደገ ዝመጻኹ ነዚ ዝበሃል ዘሎ ዕንቅፋታት ተዘርዚሩ ዘሎ ሊስት ኣብኡ ሊንክ ክንገብረልኩም ኢና ኣብ ታሕቲ። በቲ ሊንክ ጠዊቕኩም ኣቲኹም ከተንብብዎ እሞ ነዚታት ንኽንሓልፎ ኸ እንታይ ክንገብር ኣለና ዝብል ነገር ተበግሶ ክውሰድ እግረ መንገደይ እንዳተላበኹ እቲ ንሎማዓንቲ ዘቕረብክዎ መደብ ነዚ ክልተ ርእስቲ እዚ ይመስል። ኣብ ቀጻሊ ካልእ እዋናዊ ዝበልክዎ ሓበሬታ ሒዘ እስካዕ ዝመጽእ ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።